ስመይን ዝነብረሉን ዓዲ እኳ ኣይተዓቅበለይ። ብሓፈሻ ዓዲ ብዘየገድስ ግን ኣብ ኣፍሪቃ ዝነብር ኮይነ ጓል 25 ዓመት እየ። ቅድሚ 4 ዓመት ምዃኑ'ዩ ምስ ሓደ ውሩይ ሰብ ተላለኹ። እቲ ሰብ ብስራሕ ካብ ሃገራት ናብ ሃገራት እዩ ዝንቀሳቐስ። ምሳይ እውን ናብዚ ዘለኹዎ ዓዲ ብስራሕ ኢሉ ምስ መጸ ኢና ተላሊና። ኣብቲ መጀመርያ ሌላና ምስ ብዙሓት ኣዋልድ ከም ዝዘወረን ውላድ እውን ከም ዘለዎን ንቡር ግን ከም ዘይፈተነን እዩ ሓቢርኒ። ንስኺ ጥራይ ሓራይ በልኒ እምበር ኣነ ኩሉ ነገር ገዲፈ ኢድክን እግርኽን ተሳሊመ ተማእዚዘን ክኸይድ እየ ብምባል እዩ ከይተሓለለ ለሚንኒ። እቲ መንእሰይ ክሪኦ እንከለኹ ኣዘራርብኡ፣ ኣከዳድንኡ፣ ቁመንኡ ንማንም ጓል ኣንስተይቲ ከስድዕ ዝኽእል ውህብቶ እዩ ዘለዎ። ኣነ ኸኣ በዚ ኩሉ ነገራቱ ተመሲጠ፣ በቲ ዝብለኒ ዝነበረ ናይ ጥበራ ቃላት እውን ተታሊለ፣ ምስኡ ፍቕራዊ ዝምድና ጀመርኩ። ሃይማኖትና እውን በቦይኑ ስለ ዝኾነ፣ ንሱ ናብቲ ሃይማኖተይ ክኣቱ እዩ ቃል ዝኣትወለይ ነይሩ። ኣነ ኸኣ ካብ ግዜ ናብ ግዜ እናፈተኽዎ ዝያዳ ምስኡ ምስ ተተሓሓዝኩ፣ ጓልያ ናብ ሰብኣይ ትኣቱ እናበለ እዩ ክዛረበኒ ጀሚሩ። ኣነ ኸኣ ንሱ ከይፈለጠ ናብቲ ናቱ ሃይማኖት ቀይረ። ሃይማኖት ምቕያረይ እውን ብዘይካ ሓንቲ መሓዛይ እምበር ካልእ ካብ ስድራይ ይኹን ካብ ቀረብተይ ዝፈለጠ ሰብ የለን። ኣብዚ ቀረባ ግዜ ግን ምስዛ መሓዛይ ልክዕ ከምቲ ንዓይ ዝብለኒ ዝነበረ የዕልላ ከም ዘሎን እታ መሓዛይ ዝተጸሓፎ ጽሑፍ እያ ኣሪኣትኒ። ኣነ ግን ሓንሳብ ስለ ዝኣተኽዎ ኣብ መርዓን ቆልዓን ምስ በጻሕና ክሕዞ እየ ኢለ ይሓስብ ስለ ዝነበርኩ በቲ ምስ መሓዛይ ዘዕሎ ዝነበረ ዕላላት ኣይገደፍክዎን። ኣብ ከምዚ ኩነታት እናሃለኹ እንከለኹ ጥንሲ ኣጋጢምኒ ነይሩ። ጠኒሰ ኣለኹ ኢለ ምስ ነገርክዎ ግዜኡ ኣይኮነን እቲ ጥንሲ ኣስድድዮ ኢሉኒ። ኣነ ኸኣ ካብ ፍቓዱ ኣይወጻኹን እናፈራሕኩ ዕረ እናጠዓመኒ እየ እቲ ጥንሲ ኣስዲደዮ። እቲ ጥንሲ ብምስዳደይ ስነ ኣእምራዊ ጸቕጢ ፈጢርለይ ሕማቕ እየ ዘለኹ። ኣስዒቡ እውን ኣፍቃሪየይ ኣብዚ ንሱ ዘድልየኒ ግዜ ነታ ኣዶ ደቀይ ብዛዕባይ ተዛረብክያ ብዝብል ምስምስ እዩ ገዲፍኒ። ኣነ ግን ብዛዕባኡ ንዝኾነ ዝተዛረብክዎ ሰብ የለን። ንዓይ እውን እዚ ሓድሽ ዜና እዩ። ኣነ ከም ዘይተዛረብክዎ ነጊረዮ እየ፣ ንሱ ግን ኣይኣመነንን። ብዘይካ ንስኺ ክዛረባ ዝኽእል ሰብ የለን። እታ መሓዛኺ እንተኾይና ግን ህይወታ ከበላሽዎ እየ ብምባል እዩ ፈራሪሕኒ። ኩሉ ምስ ኮነ ደኣ ኮይኑ እምበር እቲ ሓቂ ድሒሩ በጺሕኒ እዩ። እታ መሓዛይ ሕማቕ ምስ ረኣየትኒ እቲ ሃይማኖት ምቕያረይ ስለ ዘይተቐበለቶ ካብኡ ንኽትፈላልየኒ መታን ነታ ኣዶ ደቀይ ኣነ ተመሲላ ከም ዝጸሓፈትለይ እያ ነጊራትኒ። እቲ ቅድም እቲ ምስኡ ዝተጸሓሓፍኮ ዘርእየኪ ዝነበርኩ እውን ሃይማኖት ምቕያርኪ ስለ ዘይተቐበልክዎ ንኽትገድፍዮ ዝገብሮ ዝነበርኩ ሜላ እዩ፣ ንስኺ ግን ክሳብ ባዕሉ ዝገደፈኪ ኣብ ዕላማኺ ጸኒዕኺ ብምባል እያ እቲ ሓቂ ኩሉ ነጊራትኒ። ኣነ ግን እዚ ኩሉ ካብ ሃይማኖትካ ቀይርካ ኩሉ ሰብ ክገብሮ ዝኽእል ነገር ስለ ዝኾነ ንዓኣ ይቕረ ገይረላ እየ። እቲ ኣዋጢርኒ ዘሎ ነገር ግን ነፍቃርየይ ነደ ደቁ እታ መሓዛይ ኣነ ተመሲላ ከም ዝረኸበታን ብስመይ ከም ዝሸቀጠትን እንተነጊረዮ ነታ መሓዛይ ይፍክረላ ስለ ዝነበረ ገለ ከይገብራ ፈሪሐ። ከምዚ ዘለኽዎ ስቕ ከይብል ከኣ እቲ ነገር ኣነ ዝወዓልክዎ መሲልዎ ስለ ዘሎ ኣይምለሰንን እዩ። ሕጅስ እንታይ ተገበርኩ ይሓይሽ ትብሉ? ተጸባይት ምኽርኹምን ሓሳባትኩምን ሓፍትኹም እየ ካብ ኣፍሪቃ። ሰላምታ ኣይረሳዕኩን ክቡራት ቤተሰብ ማሆሳር። ሎሚ እውን ከም ልሙድ ሓንቲ ናይ ወትሩ ተኸታታሊት መደባት ማሆሳር ዝኾነት ስማ ክዕቀበላ ዝሓተተትና ሓፍትና ከምዚ ክሰምዕዎ ዝጸናሕኩም ምኽሪ ደልያ ዛንታኣ የዕላትኒ። ኣነ ኸኣ ካብቲ ዘዕለለትኒ ነዊሕ ፍቕራዊ ዛንታኣ ጽሙቕ ኣቢለ ናባኹም ኣቕሪበዮ ዘለኹ እሞ ተገዲስኩም ምኽርኹምን ሓሳባትኩም ንክተካፍልዋ ብትሕትና ይምሕጸነኩም። ኣብ ዝሓለፈ መዓልታት ምኽሪ ደልዮም ዝቐረቡ ኣሕዋትና በቲ ዝሃብኩሞም ምኽርታት ደስ ከም ዝበሎም ብምግላጽ እዮም ኣመስጊኖምኹም ዘለዉ። ምሳኹም ዝጸናሕኩ ሓሚየ እየ። ክሳብ መወዳእታ ቪድዮ ምሳይ ሓቢርኩም ብምጽናሕኩም ካብ ልቢ የመስግን። ክሳብ ብኻሊእ ቪድዮ ዝምለሰኩም ሰላም።